ዘጸአት 15:26 በለ ድማ ድምፂ እግዚአብሔር አምላኽካ ተጠንቂቕካ እንተሰማዕካ እቲ ኣብ ዓይኑ ቁኑዕ ዝኾነካ እንተገበርካ እንትእዛዛቱን ጽንዕ እንተበልካ ኩሉ ሕጋጋቱ ድማ እንተሓለኻ ኣነ እግዚአብሔር ፈዋሲኻ እየ እሞ እቲ ናብ ግብፃውያን ስለትኩ ሕማም ኣይሰደልካን እየ። ዘጸአት 23:25 ንእግዚአብሔር አምላኽኩም ኣገልግሉ ንሱ ከኣ እንጌራኻን ማይካን ክባርኸልካ እዩ ሕማም ከኣ ካብ ማእከልካ ከርሕቕ እየ። ንእግዚአብሔር አምላኽኩም ኣገልግሉ ንሱ ከኣ እንጌራኻን ማይካን ክባርኸልካ እዩ ሕማም ከኣ ካብ ማእከልካ ከርሕቕ እየ። ማቴዎስ 4:23-24 ኢየሱስ ድማ ኣብ ኩላ ገሊላ ኣብ ቤት ጸሎቶም እናመሃረ ወንጌል መንግሥቲ ኣምላኽ እናሰበኸ ኩሉ ሕማምን ኣብ ህዝቢ ዘሎ ኩሉ ድናሰን እናሕወየ ይዘውር ነበረ። ወዲኡ እውን ኣብ ኩላ ሶርያ ወፅእ። ንኹሎም ሕማማት ከኣ በብዓይነቱ ሕማም ዘለዎምን ቃንዛን ኣጋንንቲ ዘለዎምን ሕማም ባርያ በብወርሒ ዝለዓሎምን መጻጓዓትን ናብኡ ኣምጽሉ ንሱ ድማ ኣሕወዮም። መዝሙር ዳዊት 32 ወ እግዚአብሔር አምላኸይ ኣነ ናባኻ ኣእወኹ ንስኻ እውን ኣጥዕኻኒ። ወ እግዚአብሔር አምላኸይ ኣነ ናባኻ ኣእወኹ ንስኻ እውን ኣጥዕኻኒ። ማርቆስ 9:23 ኢየሱስ ከኣ እትኽእል እንተኾንካ ትብል ኣለኻ ንዝኣምን ኩሉ ይከኣል እዩ በሎ። ኤርምያስ 17:14 ወ እግዚአብሔር ውዳሰይ ንስኻ ኢኻ እሞ ኣሕውየኒ ክሓዊ ድማ እየ ኣድሕነኒ ክድሕንውን እየ። ወ እግዚአብሔር ውዳሰይ ንስኻ ኢኻ እሞ ኣሕውየኒ ክሓዊ ድማ እየ ኣድሕነኒ ክድሕንውን እየ። መዝሙር ዳዊት 34:19-20 ናይ ጻድቕ መከራ ብዙሕ እዩ እግዚአብሔር ግና ካብ ኩሉ የናግፎ ንሱ ንኹለና ዕጽምቱ ይባልህን ሓንቲ እኳ ኣይትስበርን። መዝሙር ዳዊት 107:20 ቃሉ ልኢኹ ኣሕወዮም ካብ ጉድጓዶም ከኣ ኣናገፎም። ኢሳይያስ 53:4-5 ብሓቂ ንሱ ንሕማምና ጸሮ ንስቓይና ካብ ነፍሱ ጸዓኖ ንሕና ግና ከም እተወቕዕን ብእግዚአብሔር ከም እተቐዝፈን ከም እተዋረደን ጌርና ቋጸርናዮ። ንሱ ግና ብሰሪ ገበና ቆሰለ ብሰሪ ኣበሳና ድማ ተኸትከተ። ንሕና ሰላም ምእንቲ ክንረክብ መቕጻዕቲ ናብኡ ወረደ ንሕና እውን ብስምብራቱ ሓወና። ኤርምያስ 30:17 ኣነ ከጢዕኪ ንቑስልኽውን ከሖየ ይብል እግዚአብሔር። ኣነ ከጢዕኪ ንቑስልኽውን ከሖየ እየ ይብል እግዚአብሔር። ኢሳይያስ 38:15-17 እነሆ እዚ ዓብዪ ምረት ንሰላመይ ኮነ ንስኻ ንኹሉ ሓጢኣተይ ናብ ድሕሪ ዝባንካ ደርብኻየ ኢኻ እሞ ንነፍሰይ ኣፍቂርካ ካብ ጉድጓድ ጥፍኣት ኣናገፍካያ። መዝሙር ዳዊት 147:3 ንልቦም እተሰጉ ይፍውስ ነቕሳሎም ይዝንን። ማርቆስ 5:34 ንሱ ከኣ ጓሌ እምነትኪ ኣድሒናትኪ ብሰላም ኪዲ ካብ ሕማምኩን ጠዓይ በላ። ማቴዎስ 9:35 ኢየሱስ ኣብ ኩሉ ከተማታትን ኣብ ኩሉ ዓድታትን ኣብ ቤት ጸሎቶም እናመሃረ ወንጌል መንግሥቱን እናሰበኸ ኩሉ ሕማምን ድናስን እናሓወየ ይዘውር ነበረ። ካልኣይ ነገሥታት 20:5 ተመለስ እሞ ንሕዝቅያስ ነቲ መስፍን ሕዝበይ በሎ እግዚአብሔር ኣምላኽ ኣቦኻ ዳዊት ከምዚ ይብል ኣሎ ጸሎትካ ሰሚዐ ንብዓትካ ርኤ
نيخو كحويكا إيه بتاسا زيت معلتي نبيت إجزابير كديب إخا لوقاس 10:13 إنه أبا كاب 18 عامت حيزو منفس دغام زحدرا سبيتي نبرت نسا كأقوبيتا نبرت كتقنعوهن كتو أيتخالان يسوس مسرعيا صويعو أتسبيتي كاب حمامكي تفتحكي علغي بلا إدو أمبرلا بوبو قنعت نأملاخون أمسقنت ماتيوس 8:1-3 كاب كرن كورت كله بزح حزبي سعبو إنه لم تعمتيو قويتاي انت تفوتوس كتنسحن تخل إخا نابلي سقدلو إيدو زرقحو فتي اللغو نسح إلو تنكيو بوبو كاب لمسو نسحي إسياس 58:8 شعو برهانكا كم وقحتا كوينو كوزق محوايكا قلطيفو كبقل صدقها دما كقدمها كخيت كبر እግዚአብሔርን ደጀንካ ክኸውን እዩ ኤርምያስ 33:6 ኖ ኣነ ክሰፍፋን ክፍውሳን እየ ኣነ ከሕዮም ብዙሕ ሰላምን ሓቅን ድማ ክገልጸሎም እየ መዝሙር ዳዊት 41:4 ጎይታዬ በድለካ የሞ ሓረኒ ንነፍሰይ ኣሕውያ በልኩ ሚልክያስ 4:2 ንኣኻትኩም ስመይ ትፈርሁ ግና ፀሓይ ጽድቂ ክወድቀልኩም እያ ምድሓን ከዓ ኣብ ኣኽናፉ እዩ ንስኻትኩም ድማ ክትወፁ ከም ብተይ ደንበ ክትዕንድሩ ኢኹም ሉቃስ 17:12-14 ናብ ሓንቲ ዓዲ ክኣቲ ከሎ 10 ለምጻማት ተጓነፍዎ ኣብ ርሑቕ ደው ኢሎም ከዓ ድምፂ ውዓው ኣቢሎም ወየሱስ መምህር መሓርና በልዎ ንሱ ርኢዎም ኪዱ ርእስኹም ንኻህናት ኣርእዩ በሎም ኮነ ከዓ ክኸዱ ከለዉ ነጽፉ ማቴዎስ 9:28-30 ናብ ቤት ምስ ኣተዉ እቶም ዕውራት ናብኡ መፁ ኢየሱስ ድማ እዚ ምግባር ከም ዝከኣለኒ ዶ ተኣምኑ ኢኹም በሎም ንሳቶም እዎ ጎይታ ይበልዎ ሽዑ ከም እምነትኩም ይኹነልኩም ኢሉ ኣዕንቶም ተንኬ ኣዕንቶም እውን ተኸፍታ ኢየሱስ ድማ ሓደ እኳ ከይፈልጥ ተጠንቀቑ ኢሉ ኣሕሚሙ ተዛረቦም ማቴዎስ 9:6-7 ንወዲ ሰብ ግና ሓጢኣት ክሓድግ ኣብ ምድሪ ስልጣን ከም ዘለዎ ምእንቲ ክትፈልጡ ሽዑ ነቲ መጻግዕ ተንስእ እሞ ዓራትካ ልዕልካ ናብ ቤትካ ኪት በሎ ተንሲኡ ናብ ቤቱ ከደ ሳልሳይ ዮሐንስ 1:2 ኣታ ፍቁር ከምቲ ነፍስኻ ዝጠዓየት ብኹሉ ድሓን ክትህሉን ክትጥዕን እምንየልካ ኣለኹ ማቴዎስ 14:14 ኢየሱስ ናብ ምድሪ ምስ ወፀ ብዙሕ ህዝቢ ረኣየ እሞ ደንገጸሎም ሕማምቶም እውን ኣሕወየ ቀዳማይ ጴጥሮስ 2:24 ናይ ሓጢኣት መዊትና ንጽድቂ ምእንቲ ክንነብር ንሱ ባዕሉ ንሓጢኣትና ኣብ ስጉ ኣብ ዕንፀይቲ ጸሮ ብቑስሉ ኢኹም ዝሓወኹም መዝሙር ዳዊት 103:1-5 ነፍሰይ ንእግዚአብሔር ባርኺ ኣብ ውሽጠይ ዘሎ ኩሉ ንቅዱስ ስሙ ይባርኽ ነፍሰይ ንእግዚአብሔር ባርኺ ነቲ ተገብረልኪ ሰናይ ኩሉ ከዓ ኣይትረሲ ንሱ ንኩሉ ኣበሳኺ ዝሓትገልኪ ንኩሉ ሕማምኪ ዝፍውስ ንህይወትኪ ካብ ጥፍኣት ዝብጀዋ ብሳልን ምሕረትን ዝኽልለኪ ንድሌትኪ ብጽቡቕ ነገር ዘጽግብ እዩ ንእስነት ኩን ከም ንስሪ ትሕደስ ኢዮብ 22:28 ዝሓሰብከያ ዘበለ ክሰልጠካ ብርሃን እውን ኣብ መንገድኻ